ኣነ ንገበል ብጣዕሚ እየ ዝፈትዎ። እወ፣ ኣብኡ ዘለዉ ካራክተር ኩሎም ደስ ዝብሉኻ። መጣቆሲት፣ ዕኮት፣ ብጣዕሚ ደስ ትብለካ ስራሕ እያ። እወ፣ ከምዚ ኣብኡ ከለኹም ካብ በላዕልኩሞ፣ ኣዎ፣ ገለገለ ሰብ እታ ፊልም ፍትውቲ እያ፣ ክትሓይሽ ቅኒት ትብል ማለት እዩ። ገለገለ ሰብ ከምዚ ተዋስኦ ነይረ ናብ ደርፊ ዝመፅኦ ክብል መስሎ ኣሎ። እዚ ዕድል እዚ ነዚ ንክግለፅ ፅቡቕ ኣጋጣሚ። ተዋስኦ ኣብዛ ዝብለኩም ዘለኹ ሪም ያታና ገለ ዝበሃላ፣ ናይ ድራማ ከዓ ምስሊ ትበሃል ናይ ድራማ ነይራ። ብሰለስቲኤን ዝቆመት እያ ነይራ እታ ከዋክብቲ ሪም ትበሃል ጉጅለ ማለት እዩ። ሕጂ ኣብዚ መርሃዊ መለስ እዩ ነይሩ ናይታ ድራማ ጠርናፊ ሓላፊ ማለት እዩ። ሕጂ ኣብ ኩሉ ስቕ ኢልካ ከምቲ ትፈልጦ ኣብ ኩሉ ኣብቲ ውዑይ ናይ ኣርቲ ግዜ ተለኻ ኣብ ኩሉ ኢኻ ክትኣቱ ትፍትን፣ ገለ ትዋሳእ ትፍትን ገለ። ኣብዚ ግን መርሃዊ መለስ እዩ ኣብዛ ፊልምስ ክትኣቱ ኢኻ፣ ነቲ ገዛውትኻ ገለ ዝመስል ስለ ዝኾነ ክተምፅኦ ትኽእል ኢኻ እብለኒ። ኣነ ይዋሳእኒ፣ ኣነ ደራፋይ ከመይ ገይረ እሞ ክዋሳእ ገለ ብሎ። ኖ ግድን እዚ ካራክተር እዚ ቀሪፀ እስኻ ኢኻ ትሰርሖ ገለ ብለኒ። ኣብዩ ጠቕላላ ኣብዩ ኣይሰርሕን እየ ገለ መለ ገለ ኢልዮ። ድሓር ደንደን እስማዒል ትሰርሖ ኣለካ ገለ መለ ገለ ብለኒ። ሕጂ ሕራይ ኢለ ሰሪሐያ ማለት እዩ። ስቕ ኢለ ብዘይ ልበይ ሰሪሐያ ክብለካስ ምግናን ኣይኮነን። ስቕ ኢለ በቃ ሰሪሐያ ኢሎምኒ፣ እቲ ፖርሽን ሂቦምኒ ኣንቢበዮ። በቃ ትሬን ንገብር ነርና። ከምዚ ስምዒት ከማንስ ኣይነበረን። ከምዚ ምሽ ናይ ድራማ ስምዒት ሃሊካ ገለ ምሽ ብልብኻ ትሰርሖ ኣብቲ ግዜ ኣይርድአንን ከማን ነይሩ። ግን ኣጋጣሚ ኮይኑ ከምዚ ፍትውቲ ገለ ፊልም ኮይና ገለ። ናይ መን እያ ድርሰት? መርሃዊ መለስ። መርሃዊ መለስ እዩ። መርሃዊ መለስ እዩ። ደንደን ኣብኡ ይዋሳእ እዩ። ደንደን እውን ኣብኡ ይዋሳእ እዩ። እዚ ኣብቲ ግዜ እቲ ውዕውዕ ናይ ስራሕ መንፈስ ዝነበረሉ እዩ። እዛ ካሴት ክትብገስ ከላ ከማን መርሃዊ መለስ ኢድ ነይርዎ እዩ። ኣብኡ ገለ ከም ክምውለና ገለ ገለ ኢሉ ተበጊሱ ነይሩ። ድሓር ኣይጠዓሞን መስለኒ። ገለ እንዳተዳኸመት ገለ እንዳደንጉየት ክንደይ ዓመታት ወሲዳ ማለት እዩ። ከምዚ ዘዕለልኩኻ። ዳኒ፣ ናብዛ ናይ ካሴት ክምለሰካ እየ። ኣብ መወዳእታ ሓደ ነገር ክእዝዘካ እየ። ኣብታ ሙቪ ተሪር፣ ጨካን ግን ከዓ ፈቃር፣ ነቶም ምሳኻ ዝነበሩ ብጣዕሚ ትሓልየሎም ዓይነት ካራክተር እዩ ተዋሂብካ። ገበል ማለት ብጣዕሚ ዓብዪ ካራክተር እዩ ሒዙ ነይሩ ኣብታ ስራሕ። ኣብ ሙሉኣት ኢኻ ኣለኻ? ኣብታ ሙቪ ሓንቲ ብጣዕሚ ደስ ትብለኒ ሲን ነይራ። ተኣኪብኩም ኣብቲ ሩባ ከለኹም በዓል መጣቆሲት ንስኻ ክዳን ተሓፀብኩም ሃንደበት ኣይተጨንቑን ተስኡ ገለ ትብሎም ኢኻ። ኣብ መወዳእታ ኢኻ ትገመል። ብጣዕሚ እየ ዝፈትዋ እታ ሲን። ድምፂ። ይሓዝለይ እምበር ሽዑ ከማን ከመይ ኢለ ተዋሲኤዮ ኣይተረዳኣንን እንዳበልኩኻ ሕጂ ክደግሞ ዋላ እቲ ዲያሎግ ከማን ሓቂ ዘረባ ኣይመፀለይን። ከምዚ ቤንጀን ገይረ ሽሙ ክገብሮ ከባድ ሕቶ፣ ከባድ ሕቶ ሓቲትኒ። ኣይ፣ ኣይመፀለይን። ተዋስኦ ከቀይም ኣይደልን። ሕጂ ኣየምፅኦን እየ። እታ ዝነበረት በታ ዘላታ ተዓቀበለይ። ሕጂ ከበላሽዋ ክእል እየ። በቃ ድሕረካ ኣለኹ። ሓደ መዓልቲ ከዓ ዘተዋሳእ ግን ክትፅበ። ፀገም የለን። ዳኒ፣ እንታይ ሕቶ ኣለኒ መስለካ? ዳኒ ከም ደራፊ፣ ከም ሙዚቀኛ፣ ሕጂ ኣብ ሓደ ደረጃ በፂሑ ኣሎ ንብል ንሕና። ምኽንያቱ እንዳዓበየ እዩ ሰብ ዝኸይድ፣ ካብቲ መበገሲኡ እንዳዓበየ። ዳኒ፣ ካብ ባህላውን ዘመናውን ናብ ዘመናዊ ተዳሉ መበገሲኻ ዘመናዊ። ዘመናዊ ዝበሃል ነገር ብምንታይ ናብ ውሽጥኻ ኣቲካ? ንምንታይ መሪፅካዮ ዲኻስ ዋላስ እቲ ዝነበረካ ፅልዋታት ነይሩ እዩ ገለ ናብ ከምኡ? ካብ ምንታይ እዩ እቲ ውፅኢት ናብ ዘመናዊ ምድላው? እቲ ዝበዝሐ ኤርትራዊ ኣርቲስት ክራር ይሕዝ እሞ እዚኣ ፋረ ፋሲላዶሮ እየ ኸላ ዲርን ዲርን እዚኣ ብድሕሪኡ ተኺዱ ናብ ጓይላ ይኣቱ። ዳኒ ግን እዚ ኣይገብሮን። ተኺዱ ናብ ዘመናዊ ቅዲ። እንታይ እዩ እቲ ሚስጥር? ከም ዝበልኩኻ እዩ። ዋላ እውን ክትሓስቦ ከለኻ ይገርመካ እዩ። በርከ ኣነ ቆልዓ ከለኹ እየ ዘመናዊ ጀሚረ። ዝበልኩኻ ወዲ 9፣ 10 ዓመት ከለኹ በቃ ኣነ ነው ካብቲ ዝኾነ ነገር ካብ ትቕበሎ እዩ ምሽ በቃ ኣብ ገዛና ዘመናዊ እዩ ዝብላዕ ነይሩ። በቃ እዚ በቃ ዘመናዊ ሽዑ ግዜ ከዓ ከምኡ እዩ ዘመናዊ እዩ ዝስራሕ ነይሩ። ካሴት ሙሉእ ከማን። ንኣብነት ናይ ፍጹም ክትመፀካ ሲ ሊድያ ትብል ካሴት ሲ ካሴት ምልእቲ ዘመናዊ እያ። በዓል እዚ ሽዑ ግዜ ዝወፅ ነበረ ካሴታት ዋላ ብንኣሽቱና ከለናስ ነስተማቕሮ ነርና። ሕጂ ካብዚ እዩ ድነቅል ኮይኑ ዝስምዓኒ። ሕጂ እቲ ትሰምዖ ኢኻ ተንፀባርቆ። ሕጂ ንዕኡ ስለ ዝሰምዕ ነበርኩ እየ መስለኒ። ድሓር ግን ኦልሬዲ ባህላዊ ባህልኻ ምዃኑ ስለ ዘይተርፍ ነቲ ሕብረተሰብ ከዓ ክትፅንበሮ ስለ ዘለካ በቲ ንዕኡ ድመስል ነገር ማለት እዩ ቀፂልና። ባህላዊ ከዓ ክደርፍ ጀሚረ ማለት እዩ። ክራር ሒዘ መርዓታት ክደርፍ ጀሚረ ገለ ከምኡታት ማለት እዩ። ንእንጀራ እውን ስለ ገዳሲ ደኾነ። ወላ ሓንቲ ግን ዘሸግረካ ነገር ግን የለን። ኣይ ወላ ሓንቲ፣ ወላ ሓንቲ እሱ ቀለል ካብ ዘመናዊ ከምዚታት እዩ። ዳነይ፣ ናይ ቀደም ዝነበሩ ደርፍታትና ክሳብ ሕጂ እዮም ዝስምዑ። ኣይምነውን እዮም ከዓ። እዚ ናይ ሎሚ ዘሎ ደርፍታት ከዓ ኣብ ግዜኡ ብጣዕሚ እዩ ጥዑም፣ ይስማዕ እዩ፣ ግን ቀልጢፉ እዩ ናብ ተመናዊ ነገር ዝኸይድ። እንታይ እዩ ፍልልዩ ትብል ንዓኻ ከም ዳኒ? እቶም ክኢላታት እንዲዮም ነዚ ፅቡቅ ገይሮም ገልፅዎ ዝኽእሉ። ብዓቕመይ ክሓስቦ ከለኹ ግን እቲ ውህደት እዩ። ንኣብነት ነቲ ሜሎዲ ዝመስል ግጥሚ ድሕር ተደይ ገጢምዎ፣ ቀልጢፉ እዩ ከምኖ ናይ ግድን። ካልኣይ ከምዚ ፈንጠዝያ ይበሃል። ከምኡ ተኮይኑ ነዊሕ ክኸይድ ኣይክእልን እዩ። በርከት ትሕዝቶ ስለ ዘይብሉ ማለት እዩ። ንኣብነት ከምኡ ዝሰራሕናዮ ስራሓት እውን ናትና እውን ኣሎ። እቲ ትሕዝትኡ ዘይምኖ ስራሕ ግን ነዊሕ ይፀንሕ ማለት እዩ። በቃ ውህደት ናይቲ ግጥምን ዜማን፣ ኮምፖዝ ሙዚቃ ሓዊስኪ እቲ ብልቢ ብስምዒት ስለ ዝሰርሕዎ ዝነበሩ ኮይኑ ስማዓኒ። ካልኣይ ከምዚ ዓበይቲ ኣሕዋትና ዝነግሩና ብሓንሳብ ኮይኖም እዮም ዝሰርሕዎ ነይሮም። ብሓንሳብ ባንድ ሙሉእ ኮይኖም ከምዚ ዝመስል ኣይርከብን እዩ። ብሓንሳብ ኮይኖም ብናይ ኩሎም ርእሲ እዩ ዝስራሕ ነይሩ። ዳስዋይ እዩ ከምዚ ዓይነት ስራሕ ዘይምኖን ነባርን ስራሕ ዝስራሕ ነይሩ ኮይኑ ዝስማዓኒ። ናይ ሎሚ ኣብ ናትና ሓደ ርእሲ እዩ። ሓደ ኪቦርድ ኮምፖዝ ዝገብሮ፣ እቲ ሓደ ጊታር ደስ ዝበሎ ንላኣላ፣ እቲ ሓደ ሳክስፎን መፂኡ ጣዕጣዕ ብላ ገለ። ካብ ከምዚ እዩ ኮይኑ ዝስማዓኒ ንዓይ። እቲ ብሓባር ናይ ቲም ስራሕ ስለ ዝነበረ እዩ። ዘይምኖን ፅቡቕ ስራሕን ስጋብ ሕጂ ማለት እዩ። ካልኣይ ሞደርን ከዓ በቲ ሓደ ወገን ኣይምኖን እዩ። ጓይላ እውን ኣሎ ስጋብ ሕጂ ዘይምኖ ክጥዕም መዓት። ግን ስለ ብውህደትን ተገዲሶም ስለ እቲ ግጥሚ ነቲ ዜማ መስል። ሕጂ ኣስቆንቋኒ ግጥሚ ኣሎ። ኣስቆንቋኒ ዜማ ኢኻ ከዓ ትገብረሉ። እንድሕር ግጥሚ ከምዚ ኣሕዛኒ ግጥሚ ከሎሲ፣ ብጓይላ ጌርና ንሰርሖ እዚ ጌጋ እዚ ካብ ቀደም ተዘሪቦምሉ እዮም ዋላ ዓበይቲ ኣሕዋትና። ግን ኣይተእረም ኣይከኣልን። ምስዚ ናይ ፀገማት ናይ ምቅይያር ናይ ዌብሳይት ሽግር፣ ካሴት እንዳጠፍአ ከይዱ፣ ጓይላ ተደይ ኮይኑስ ኣብ ዩቲዩብ ኣይከደልካን እሞ በቃ ጓይላ ምፅእ እምበር እዚ ገለ ብሉኻ። ሓንቲ ተገዲስካ ሰራሕካያ ስራሕ ትገድፋ ጓይላ ተምፅእ ገለ ከምዚታት ሽግር እዩ። ነቲ ስራሕ እውን እቲ ግዜ እውን ኣባላሽዎ እዩ። ክሳብ ናይ በዓል ተመስገን ጣኒቆ ዝተሰርሐ ስራሕ ሲ ፈፂምካ ክሳብ ሕጂ ዘይምኖ ክንደይ ዓመታት ከይዱ ኣሎ። ሽዑ ዝተሰርሐ ስራሕ ሲ ከምኡ ክቕፅል ነይሮ ዕድል ኣይገበርናን። እንዳተበላሸወ ከይዱ እቲ ሜድያ ማለት እዩ። ካብ ህዝቢ ድዩ፣ ካብ ዌብሳይት ድዩ፣ ካብ ገለ ድዩ፣ እዚ ክትብሎ ኣይትኽእልን ኢኻ። ኩሉ ተተሓሒዙ ጠንቅታት ኣለዎ። ከምዚታት እዩ። እስኪ ቁሩብ ንድሕሪት ምልስ ክንብል ከኣ ድዩ፣ ከምዚ ጀምዓ ኾንካ ተኣኪብካ ኣብ ገዛውትኻ በስካላ ኮፍ ኢልካ ገለ ትፃወትዎ ፀወታ ምሽ ኣሎ። ዝኽርታትካ ንድሕሪት ምልስ ኣቢሉ ቁሩብ ናፍቖትካ ከጉድለልካ ዝኽእል ደርፊ ከምኡ እስኪ ገለ በለና። ፀገም የለን። ንኹሎም መተዓብይቲ ዕዳጋ ዓቢ ሓድሽ ዓዲ ኩሎም ቃዛ ንኹሎም ትኹን እዚኣ ናይ ድምፃዊ ወዲ ባይረ። ወዲ ባይረ። ናማ ሓባ ጉድ እምበር ኣምፂኡለይ፣ ዘይፈልጦ ሕማም ኣብ ልበይ የሕዲሩለይ። እታ ዘፍቅራስ መን እሞ ስነግረለይ። ናማ ሓባ ጉድ እምበር ኣምፂኡለይ፣ ዘይፈልጦ ሕማም ኣብ ልበይ የሕዲሩለይ። እታ ዘፍቅራስ መን እሞ ስነድለይ። ጽን ኢልኪ እባ ስምዕኒ ቁም ነገር እንተሊኪ የፍቅረኪ ኣነ እትዋ ብልኒ ኣሞረይ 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 በልኒ ኣሞረይ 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 በልኒ። ፍቕሪ ዓመፀኛ እዝኒ ባሃበኒ ደዊልካ ናይትርአ ብፍቕሪ የዕንኒ። እንዳመሓባ ጉድ እንደ ኣምፂኡለይ ዘይፈልጦ ሕማም ኣብ ውሽጠይ የሕዲሩለይ። ነታ ዘፍቅራስ መን እሞ ስነድለይ። ቤተሰብ ሓቲተ ግደፋኻ በሉኒ ፍትሒ ዳኛ ደልየ ፍትሒ ንኽቡኒ ተሸኒፈ ተሪፈ ማራ ተባኺለ ተሸኒፈ ተሪፈ ኣጥላዕ ተባኺለ። ፍቕሪ ዓመፀኛ እዝኒ ባሃበኒ ደዊልካ ናይትርአ ብፍቕሪ ተዕንኒ። እዋይለይ ላላላላለይ። እንዳመሓባ ጉድ እንደ ኣምፂኡለይ ዘይፈልጦ ሕማም ኣብ ውሽጠይ የሕዲሩለይ። ነታ ዘፍቅራስ መን እሞ ስነድለይ። ኣብ 03 ዝተላለናሉ ለዋይኺ ነርኪ ፍጹም ዘይተዳሉ ኣብ ሎሚ በፂሕኺ ግን ጨኪንኪ እምበር ሎሚ ኣጥልዕ ባራ ነርኪ እስካምቤት ሂብክኒ። ወይ ኣነ ወይ ኣነ ሓደጋ ወሪዱኒ ወይ ኣነ ወይ ኣነ ሓደጋ ወሪዱኒ። ፍቕሪ ዓመፀኛ እዝኒ ባሃበኒ ደዊልካ ናይትርአ ብፍቕሪ ተዕንኒ። ፍቕሪ ዓመፀኛ እዝኒ ባሃበኒ ደዊልካ ናይትርአ ብፍቕሪ ተዕንኒ። ላላላላሎይ ላላላላይ ላላላላሎይ። ፍቂ ሓወይ፣ ኣጥልዕ ባራ ተባሂልካ ተቐሊዕካ ዲኻ? እዚ ዘዕበየና ስለ ዝኾነ ኩሉ ግዜ ንድሕሪት ዝመልሰካ ነገር እዩ። ኣብቲ እዋን ትጉብዘሉ፣ ኣብቲ ገዛውትኻ ዕብይ ዝበለ ክራር ድኸኣለ ኣኪብካ ከምዚ ጀምዓ ኮይኑ ኣብ ጎደናታት ምሸት ኣብቲ ከባቢ ገዛውትኻ መእከቢ እዩ ነይሩ። ብኸምኡ እዩ ናይ ጋዕዳ ተባሂሉ፣ ምሽ ዳኒ? ናይ ጋዕዳ ዝበሃል ፀወታስ ዳርጋ ብኸምኡ እዩ ወፂኡ። እዋ። ኣብ ኩርናዕ ኩርናዕ ናይቲ ገዛውትኻ ኮንካ። እዋ፣ ኣጉዒድካ ምፅዋት ማለት። እዋ። ባይ ዘ ወይ፣ ጋዕዳ ባዕረ። ዓረብ ምግዓድ ማለት እዩ። ምግዓድ። ኮፍ ምባል ማለት እዩ። ኣላማ ትርጉም ኣይትርዳእንን እያ። ኣውዕል ሕጂ ኮፍ ኢለ። ኦኬ፣ ኣሃ። ሕጂ ብኸምኡ እዩ ናይ ጋዕዳ ተባሂሉ። ብፍላይ ልሙድ እዩ ኣብ ኣባሻውል ኣብቲ እንደለዋ እንዳ ስዋታት መእከብ መንእሰይ ኣብ ናይቲ ገዛውትኻ ጎደና ዘሎ ኣስካላታት ተኣኪብካ፣ በዚ እዩ ዝወፅእ እቲ መንእሰይ ነይሩ። ስለዚ ንድሕሪት ቁሩብ ምልስ ኣቢላትኒ ፀኒሓ። ካልኣይ ግዜ ከምዚኣ ጌርና ከም ነጉዕድ ይግበረና። ሕራይ፣ ዳኒ ሓወይ፣ እንታይ ክብለካ ደልየ? ንሕናሲ ብልምዲ ኣብ፣ ከም ልምዲ ጥራይ ከማን ዘይኮነ ዝለመድናዮ ነገር፣ ደረፍቲ ኣብ ዓድና ክብገሱ እንከለዉ፣ ሲዲ ኢና ለሚድና፣ ኣልበም ሙሉእ ካሴት ገለ። እቲ እዚ ናይ ሕጂ ዝመጽእ ዘሎ ወለዶ፣ ናይ ወለዶና ደረፍቲ ከኣኒ ሲንግል ናብ ሲንግል ይመጹ እሞ፣ ሲንግል ከኣ፣ ሲንግል ከማን ብቐረባ ኣይንረኽቦን ኢና ኣብ ዕዳጋ፣ ናብ ዩቲዩብ እዩ ዝጸዓን። ሕጂ ጽዒኑ ከኣኒ ሓንሳብ ዋላ ብድሒሩ እዩ ድመጸና። ኣብ ማእከል ዓዲ እንከለናሲ ድሒሩ ብዩቲዩብ ገይሩ ድሓር እዩ ድመጸና። ሕጂ እንታይ እዩ እቲ ጸገም ናብ ካሴት ከብል ዘይከኣለ እቲ እዚ ሓድሽ ወለዶ? እዚ እኳ ዓንቶይ ገሊጽና ኔርና ኢና ፍቂ ሓወይ። ማለት ከምዚ እቲ ግዜ እዩ ተቐያይሩ በቃ። እቲ ዕዳጋስ ካልእ ኮይኑ። ዕዳጋ ኢኻ ነዚ ኩሉ ተቐያይሩ ዘሎ። ዓንቶይስ ተዘራሪብናሉ ኔርና። ናቱ መመላእታ እዩ። ካልእ ሕቶ ተለካ። ዳኒ፣ ሎማዓንቲ ነስመራ ደዊለ ነይረ። ካብ ብጣዕሚ ዝቐርቡኻ ዓርክኻ ፈታዊኻ ማለት እዩ። ሎማዓንቲ ምስ ዳኒ ቆጸራ ኣለንስ፣ ዳኒስ ከመይ ብሓንቲ ቃል ግለጸለይ ኢለዮ። ፍቕሪ እዩ ኢሉ መሊስለይ። ቴንክስ። ዳኒ ከ፣ ንዳኒ ከመይ ትሪኦ? ዳኒስ ከመይ እዩ ንዓኻ? እስከ ብሓንቲ ቃል ግለጸለይ። ኣነ ወላ ሓደ ኣይኮንኩን። ማለት? ባዕለይ ንነብሰይ እዚኣ ክብለኪ ይክእልኒ። ሰባት ዝብልዎ ንሰምዕ ናብ ሰብ ኢኻ ትገድፎ። ነብሰይ ባዕለይ ከምዚኣ እየ ክብለኪ ኣይክእልኒ። ዳኒ፣ ሰባት ፍቕርኻ እንድሕር ገሊጾምልካ፣ ንፉዕ እንድሕር ኢሎምኻ፣ ትደፋነቕ ኢኻ መስለኒ። እዚኣ ሓቂ እያ። ዳኒ ሓወይ፣ እስከ ሓንቲ ተራር ነገር ንዳኒ ሃቦ። ንዳንኤል ሞጎስ በቃ፣ ዳኒስ ከምዚኣ ኢልካስ ሓንቲ ፍልይቲ ቃል ሃበኒ። እዋይ፣ ከባድ ሕቶ። ደሓን ፍቕሪ እዩ። ታንክስ። ኣነ ከምዚ ሕማቕ እየ ዝብሎ ንዳኒ፣ ከምዚ በርከ እቲ ኣብ ርእሱ ዝነበረ ስራሓት ዋላ ሓንቲ ስለ ዘይሰርሐ፣ ጌና ብዙሕ ነገር ስለ ዝጽበዮ ዘሎ፣ ከምቲ ዝተበገስክዎ ካልእ ኣብ ካልእ እየ ክበጽሕ ዝግባኣኒ። ኣይበጻሕኩን። ናተይ ሕምቀት ክኾን ይኽእል፣ ናይ ግዜ፣ ናይ ኩነታት ክኾን ይኽእል፣ ንዑ እዩ ዝግደፍ። ግን ኣነ ግን ሕማቕ እየ ዝብላ ንነብሰይ። ሕማቕ ሰብ ኢኻ። እየ ዝብላ። ዳኒ፣ እንታይ ክሓተካ ደልየ መሲልካ? ገለ ነገር ሓሊፍካ ኣብዚ በጺሕካ ኣለኻ። ከም ሓንቶይ ዝገለጽናዮ ማለት እዩ። ዝሓለፍካዮ ጎደናታት ቀለልቲ ኣይኮኑን። ብውድድር እንዳሓለፍካ ኢኻ ትኸይድ። ሕጂ ዳኒ ኣብዚ ሕጂ ደረጃ በጺሕዎ ኣሎ። ዳኒ ንመጻኢ እንታይ እዩ መደብ ዘለዎ? ብፍላይ ኣብቲ ሙዚቃ ዝበሃል ነገር ሲ እንታይ መደብ ሒዙ ኣሎ? እዋ፣ ከምዚ ዝበልኩኻ እቲ መደባተይ ሲ ብኸምኡ ቅጽል እየ። እቲ ሞደርን ኣሎ ዝሰራሕክዎ፣ ሬጌ ኣሎ፣ ሻፍት ኣሎ። ንባዕሉ ጓይላ እውን ዝነዓቕ ስራሕ ኣይኮነን። ብጽፉፍ እንድሕር ከምዚ ዝበልናዮ ዓንተወይ ብውህደት እንድሕር ተሰሪሑ፣ ጓይላ እውን ጥዑምን ነባርን ጓይላ ትሰርሕ ትኽእል ኢኻ። ስለዚ በዚ ኩሉ፣ በዚ ዝቐጸልካ ዝጸናሕኩ ቅድታት ምቕጻለይ ኣይተርፍን እዩ። ምትብባዕ ናይ ቲፎዞ ኣብ ጎነይ እንድሕር ኮይኖም ማለት እዩ፣ ክቕጽል እየ። ኣብዚ ሓጺር ግዜ ናትካ ቲፎዞ ካባኻ እንታይ እዮም ክጽበዩ? ካባና ኩላትና ማለት እዩ። ካባኻ እንታይ ኢና ክንጽበይ? እዚ የብለካኒ፣ ዝኾነ ሓድሽ ስራሕ ግን ኣዳልየ ኣለኹ። ኦኬ፣ ዳኒ ሓወይ፣ ነዚ መደብ እዚ ተገዲስካ ክንብልካ ብዕድመና መሰረት ስለ ዝመጻኻ ብጣዕሚ ኢና ክነመስግነካ። ቴንክ ዩ። ብስመይን ብስም ስታር ኢንተርቴይንመንትን ብስም እዞም ኩሎም ብዌብሳይት ዝከታተሉና ዘለዉ ኩሎም ናትካ ቲፎዞን ተዓዘብትናን ክነመስግነካ ንፈቱ። ቴንክ ዩ ዳኒ ሓወይ። ናብታ ቀንድን ዓባይ መደብና ናይ ሾው ግዜና ናብኣ ክንሓልፍ ምስ ግዜና ምእንቲ ክንከይድ ኢለ። ጽቡቕ። ቴንክስ ፍቂ ሓወይ። መወዳእታ መዕጸዊ ክዛረቦ ዝደሊ፣ ገለ ኣብቲ ምስቲ ተዛሪበ ብዙሕ ደይክእሎ ማለት እዩ፣ ብዙሕ ድረሳዕናዮ ገለ ክህሉ ክእል፣ ድረሳዕክዎ ኣቐዲመ ይቕሬታ ብል ማለት እዩ። ኣብ ጎነይ ኮይኖም ኩሉ ግዜ ናብዚ ደረጃ እዚ፣ ናብዛ ንእሽተይ ዘለኹዋ ደረጃ ንክበጽሕ ኣብ ጎነይ ኮይኖም ዘተባብዑኒ ሰባት ኣለዉ። ከም ቀዳምነት ደንደን እስማዒል፣ ሚኪኤል ኣብርሃም ሸጡ ዓርከይ፣ ካባይ ንላዕሊ፣ ካብ ነብሰይ ንላዕሊ ንነብሰይ ሕምም ኢሉ፣ ኣብዚ ንጥፈታተይ ኣበርቲዐ ንክጽዕር ኩሉ ግዜ ዳይ ዝብለኒ ዝነበረ ሚኪኤል ዓርከይ ሸጡ ማለት እዩ። ከምኡውን ኣብርሃም ኣቢ፣ ኢሳቆ፣ ከየመስገንኩዎም ክሓልፍ ኣይደልኒ። ንኹሎም ኣብዚ ስራሕ እዚ ንኽዓቢ ዘተባብዑንን ዝድግፉንን ከኣ ብልቢ ከመስግኖም እፈቱ ማለት እዩ። ምስዚ ግዜ ድሓጸረኩም ናይ ቦባ ብዙሕ ዘይገለጽናዮ ነገር ኣሎ። ቦባ ተባሂላ ንኽትቅጽል፣ መሊሳ በርቲዓ ንኽትዓቢ ካብቶም ዓቢ ኢድ ዝነበሮም ከም ጠርነፍቲ ኮይኖም፣ ቶማስ ሳምሶም ከመስግኖ ደሊ። ብጣዕሚ ሓያል በሊሕ ሰብ እዩ። ንቦባ ብዙሕ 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 ዓበይቲ ነገራት ዝሓስበላ ዝነበረ እዩ። ኣብ ዓቢ ደረጃ ንኽትበጽሕ ብዙሕ ትልሚ ነይርዎ። ኣጋጣሚ መንገድታት ኣይሰለጥዎን። ብጣዕሚ ብዓለም ለኻዊ ዝሓስብ ዝነበረ ሰብ እዩ ቶማስ ሳምሶም። ንዓይ እውን ብዙሕ ብዙሕ ብውልቃዊ ደረጃ ዝጓዓዘሉ መንገድታት ብዙሕ ነገር ይሕብረኒ ነይሩ እዩ። ብልቢ ከመስግኖ ደሊ ቶማስ ሳምሶም ማለት እዩ፣ ናይ ቡባ ጠርናፊ ዝነበረ፣ ብድሕሪ ደንደን እስማዒል ቀፂሉ ሒዝዋ ነበረ ማለት እዩ ንቡባ። ነዞም ኩሎም ኣባላት ናይ ቡባ፣ በዓል ፍናን፣ ናሆም፣ ባራክ፣ ብምሉኦም ሙዚቀኛታት ናይ ቡባ ማለት እዩ፣ በዓል ማሶላ፣ ኤማ፣ ኩሎም ኣብታ ባንድ ዘለዉ ከመስግኖም ይፈቱ ማለት እዩ። ቀፂለ ኣብ ሪም ዝነበሩ ሙዚቀኛታት ዓቢ ተራ ነይርዎም እዩ። ንሕና ንኽንዓቢ ማዕረ ሜጀር ኣይንፈልጥ፣ ገለ ኣይንፈልጥ፣ ገለ መፂናዮም ሜጀር ማለት ከምዚ እዩ ገለ ኢሎም ብናቶም ፃዕሪ ኢና ኣብዚ በፂሕና። ንብምሉኦም ናይ ከዋኽብቲ ሪም ሙዚቀኛታት ካብ A to Z ማለት እዩ ከመስግኖም እፈቱ። ኣብ ካሴተይ ብዙሕ ጉልበቱን ብነፃን ብዙሕ ነገር ዝሕግዘኒ ዝነበረ ሬገን የማነ ቤዚስታ ዘያማይ ብጣዕሚ ብልቢ እየ ደመስግኖ። ፍቄ ሓወይ፣ ኣብዚ ክርስዖም ዘይብለይ ሰባት ኣለዉ። ኣብ ህይወተይ ካብ መጀመርያ ክሳብ መወዳእታ ኣብ ስራሐይ ዓቢ ሓገዝ ዝገበሩለይ፣ ደተባብዑ ብስርሖም ማለት እዩ፣ ብክእለቶም፣ በቲ ናቶም ሞያ። ንኣብነት ገጠምትን ዘየምትን ከም በዓል ገብረህይወት ጸሃየ፣ ዳንኤል ብፁዕ ኣምላኽ፣ ብርሃነ ዘሚካኤል ወዲ ናዙ፣ መሓሪ ጠዊል፣ ውቅያኖስ ጉዑሽ፣ ዮናስ ፍትዊ፣ ተዋሰእትን ደረስትን ዳዊት ኢዮብ፣ መርሃዊ መለስ፣ ከምኡ እውን ካሜራማናት ማለት እዩ፣ ተስፊት ኣብርሃ፣ ኖህ በላይ፣ ከም በዓል ፊሊፖ ሃብታይ፣ ተስፊት ገብረማርያም፣ ሲራክ ስዩም፣ ሓበን ፍጹም፣ በዓል ልኡል ኪዳነ፣ ኣቤል ሃይለ፣ ከምኡ እውን ፍቄ ሓወይ፣ ሙዚሻንስ ኣቀናበርቲ ሙዚቃ ገለ ማለት እዩ፣ ኣሮን በርሀ ሳጢር፣ ሕሩይ ዳንኤል፣ ጊደዎን ጎይትኦም፣ ማቴዎስ ሓይለኣብ፣ ተመስገን ክፍለየሱስ፣ በዓል ዜናዊ ወልዳይ፣ ሙሴ መኮነን ችነዝ፣ በዓል ቤንሁር ፍስሃ፣ ኣሌክ ፊደል፣ ሰሎሙን ገብረህይወት፣ ዓወት ተኽለኣብ፣ በዓል ሜሮን ደሴ ማሩ፣ ሮቤል ተስፋይ፣ ፍሉት ማለት እዩ፣ ሳሙኤል ተኽለ፣ ነዚኦም ካብ ልበይ በቃ ከመስግኖም እደሊ። ኣብ ስርሖም ኣሳልጦ፣ ኣብ ህይወቶም ጥዕና ይምነየሎም። ብልቢ እየ ደመስግኖም። ንኹሎም ቲፎዞይን ጽቡቕ ናተይ ዝደልዩን ብልቢ የመስግኖም። የቐንየለይ። ጃና ሓወይ፣ ንሕና እውን ብጣዕሚ ኢና ነመስግነካ፣ ግዜኻ ሰዊእካ ኣብዚ ምሳና ብምርካብካ። ድሓር እውን ኣብቲ ዝዓበየ ኮንሰርት ናትካ ጌና መደብና ክንቅጽሎ ኢና። ዝተረፈ ሕቶታትና እውን ሽዑ ክንምልኦ ኢና ማለት እዩ። ብሽም ስታር ኢንተርቴይንመንት፣ ብሽም ኩሎም ተዓዘብቲ ደጊምና ደጋጊምና ነመስግነካ። ታንክስ ዊንተይ፣ የቐንየለይ ፍቄ ሓወይ። ክቡራት ተኸታተልትና፣ ነዚ መደብ እዚ ዕዉትን ጽፉፍን ኮይኑ ምእንቲ ክኸይድ ዝተሓባበሩና፣ እዚ ዘለናዮ ገዛ ናይት ክለብ፣ ካምፓውንድ ናይት ክለብ እዩ። ከምኡ እውን ኣብዚ ዘለዉ ሰራሕተኛታት ናይዚ ትካል ኣባላት ብምልኦም ክነመስግኖም ንደሊ። ቀጺልና ከዓኒ ብዓቢኡ ከዓኒ ስታር ኢንተርቴይንመንት ብጣዕሚ ክነመስግነኩም ንፈቱ። ክቡራት ተዓዘብትና፣ ብዓቢኡ ኣብቲ ናይ ደሓር መደብ ክንራኸብ ኢና። እዚ ዘለናዮ ካምፓውንድ ላውንጅ ይበሃል። ወትሩ ረቡዕን ዓርብን ኣብዚ ገዛ መደብ ኣሎ። ዳኒ ወዲ ሞጎስ ምስ ብሉጻት መሳርሕቱ ክትከታተልዎ ብኽብሪ ንዕድም። ላቭ ዩ ጋይስ። እዚ ዕላል ምስ ከዋኽብቲ ወለዶይ ቀጻሊ መደብ ስለ ዝኾነ፣ ኩሉ ግዜ ኣብ ሰሙን ሓንቲ ግዜ ሓደ ስራሕ ሒዝናልኩም ክንቀርብ መብጽዓ እንዳኣተና፣ ናብቲ ዝዓበየ ፕሮግራምና ምሳና ክትጓዓዙ፣ ዌብሳይት ክትከታተሉና እንዳተማሕጸና፣ የቐንየልና ንብል። ናብቲ ዝዓበየ ፕሮግራምና ንኸይድ።